سلام سلام كورات تقاتل تنايز مدب كما يتخونو نحجون كمتي كل جزء زقربه علتاو تحس حيزلكم مصي زلخو بناي جزء مسان ابزي قربا جزء بوزح فيديوهات يسرحن زلخو مصاق اسرح بزغونه زنايلو معانتي مدب حيزي مصي زلخو بزعبا برغيدنا حمودو زملكتيو كالون بزعبا دمصاو كيروساس فها زملكت بوزح زبحال نغرات الله تاثيرو تفتح زبالا بإثيوبيا بزعبو كنرينا بوجن ناي تفتاو توك شو زوت صونالو بزعبا جنبارا ملكيتو سزاربو ازون ازارابو خوين سلازولو اب سوشيال ميديا انا خاني ناتي ريتو كفتني بز غدايزي مجمريا جن ناي كيروس اسفها نتعذب ابز حلفون تاثيرو خمزلو زرغيحن يرا فيديو تمأسريو مخنيات انتايو جلزبل نصور ايكونن مالت تاثيرو زلو مخنيات فليت ايو لوخو جن زيو مالسي كم مأسر نعو خم مخنيات نختريو بتعمي اشغار سلازخونه جن اوكي قسيل كاميرا اي حيش بزبل تسوق الى لوخو مالتي مخنيات تي نغرسي يسدممك ولا بخمزلو سب السري قاليلكاس قرب يتحساسبي سلازس وحقري خمبرتا يقاليلكا كساب صبوت زخونه حبريتا زمص مصباي حايش مالتي بزخونه كيروس وصي خمزلو حجون يزربالو بواحس قال يقولوا ابت مجمريا صاوعي زقربنا يون نسيو مالسي تي فتحاو زخونه منقدي ناي بيت فردي كم مسل نخركبينا صاوعي تقريبا نزي كون خونون تراز صاوت سبات نحرالو خوينو مسغانا يغبومي بزخونه ابزي نعزو زلنا عوت شاويش مس مچچن كال حدا ودون بزعبا ناي كيروس نا تزاربو يمو نسمعهم اوكي انا حجي زي سبز انت رابنا بوليتيكا غداي زي كوينو بول كتاثير كون خيل غلطو نفولط ነገር የለን حجي سمسات ولا فتحنا كيروس نكون زبلو انت عم بزلو مأسري مخنيات ينفلتنا يقول مأسري مخنيات كيف ولدكم كم يجيكم فتحت بلو بعلا فتح مالته بيت فرخ قربالو በቃ ወይ ነፃ ሊخبሃል ወይ ክፍረድ ይገርመለ ጉዳይ ፍልጥካ ስለዚህ ሕጂ በዛ ዓወሻዎች ዝብሎ ዘሎ ጉዳዩ ከይፈለጥኩም ሲ ከመየርኩም ፍትሕ ትብሉ እንዲ ዝብሎ ዘሎ ፍትሕ ማለት እኮ ጉዳዩ ክንፈልጥ እንደሊና ማለት እዩ ሓደ ሰብ ብዘይ ተፈለጠ ምክንያት ከተኣስሮ ከለኻ ዘይፍትሓዊ ኣካይዳ ትኸይድ ኣለኻ ማለት እዩ ስለዚ ሰብ ፍትሕ ክሓትት ከሎ ሲ ፍትሓዊ መንገዲ ንክኽተሉ እዩ ንመንግስቲ ኢትዮጵያ ዲ ወላ ተኣሲሩ ዘሎ ኣካል ዝሓትት ዘሎ بيت فرد قرب زغد قداي نحد زي فريدك كم يجيك يا اخا فتحت تبدو بيت فرد حجي مأسري اكزاكتلي نكيروس ولقاوي كماي كماها ابزي تبعيتنا قال زغاطمنا دي بخال قداينا بولقنا زغاطمنا دي ولاس ببوليتيكايو ابي اثيوبيا حيت تاسو كيروس زي تقلالا بوليتيكا يكون بيت فردي بصيح قدايو بيت فرد خيدو باكل نحنا نكاتاتلو لنا ابالاتنا كل جزء مسلو زيكو كال علامة بقى أنا تقالسكم ودكم غيرك فيش متاو امبر ولا حالكو بقى يلنكو زب هذا الوقت بعد داويتا يبراكم ابيت فرد دوله مسؤول اوبا كان كداينا دحين قصل ماجمو مغنياتو انت انا غيرون ولا توما اب اسر بيت بصحو سباتون انتاوت مخانم سفر يعني ميتغورا ما تمالي تفازلو نبرو دحين قصل ناباكن كداينا ماجي زارمني قصل ما مجمريا نكيروس تمالي يطفاء زبلو زنبورو ابيت فرد خيرهم زوصحو له كابزوم كابنا بعد زر سناي وغن مالتي تيوم برغيدنا حمودنا ኢትዮጵያ አዲስ አበባ ካውም ንኪሮስ በጽሐመ ማ ዘዛረቦ ሰባት ከም ዘለውና ፌስቡክ ዘርጊሖም ሪአዮ ሎ ሕጂ ኣብዚሲ ማለት ሓደ ሰብ ኣተሓሳስቡ ፍትሓዊ ክኾን ኣሎ ኪሮስ ይኖዞም ሰባት እዚኦም ብምሉኦም ህግደፍዮም እናበለ ከጸልሞም ዝውዕል ነይሩ ሕጂ ናይ ኪሮስ ስምዒታዊ ብምዃኑ ብዙሕ ዘይደሊ ዘረባታት ይዛረብ ስለዚ እዚ ነገራት እዚ ዝበሃል ዘሎ ኪሮስ ይኖዞም ሰባት እዚኦም ህግደፍዮም ገለና ተባላ መውዳእታውን ተኣሲሮም ሪእና ኢና تأثيرهم تي مأسرية مخنيات كساح حجي ونصر يكونن ولا حنت كساح حجي سي نصر يكونن مأسرية مخنيات نمن دايم تفتح ولا نصر يكونن كابتي زجرم نجر مالتي حجي جن أبي تبي أبزح نجرات سلزولو تنجرات تقع ترى تساويتي خنبل نخلينا نسمع يوم ده حنسكا متورا ويتا يكوت قبران لسي ترى ولا ما لسي كنت زي ما مسأيس بخان زعينت ملكة فتقعز أنا يعني تصبحان عليه مالتي أجي أنت أي مثلك؟
ንመጨጨ ሓወይውን ብዛዕባ ኣነ ንሱን ዝተራኸብናዮ ዝገበርናዮ ዝርርብ ብዚ መፅእ ክዛረብ ኣነ ሓደ ኣብነት ካብቲ እዚ ገይርዎ ኣሎ ዝብሎ ዘለኹ ክገብር ከም ዝኽእል ምስክር ዝኸውን እቲ ኣዘራርብኡ ማለት እዩ ጂ ኣነ ንሱን ብዛዕባ እንታይ ተዛሪብና እንታይ ዕሊልና ነዊሕ ኢና ተዛሪብና ተዛረብና ብፅሑፍ ኣይኮናን ማለሲ ደብዳቤ ተለዋወጥና ብኣካል ተራኺብና ብቴሌፎን ንስራሕ ዝምልከት ግንባር ለስፊ ካልኦት ዝተፈላለዩ ብዙሕና ተዛሪብና ሕጂ በዓሉ ምፅእዎ ማለሲ ከምዚ ኣይተፀበኹኻን ማለሲ ይፈልጠካ ክንራኸብ ከለና መቸም ንዓኻ ፈሊና ወይ ነቲ ሓደ ፈሊና ብዛዕባ ግንባር ዝምልከት ኣነ ማዶር ማለት እዩ ንድሕነት ናይ ግንባር ይኹን ንዕብየት ወይ ድማ ብራኸ ናይ ምዕዋት ዓቕሙ ናይቲ ግንባር ማለት ንድሕር ሰሚሩ ማለት እዩ ንክውን ምግባር ንሰርሖ ዝነበርና ንዓኻ ዝህቦ ሓበሬታ ንድሕነትካ ሶሪ ንኪሮስ ዝዛረቦ ንድሕነቱ ንኩሉ ንዳዊት ንድሕነቱ ዝሕዝን ዝገርም ማለት እዩ ዓዊታ እቶም ናይ ፀይቂ ጉጅለ ፀበብቲ ንመጨጨ ኣጋጣሚ ሕጂ ዘራኸቦም ሓደ ዝለኣኾም ትካል ስለ ዝኾነ እዮም ተሰሚዖም እሞ ንመጨጨ ኣይፋለጡ ነይሮም ማለት መንነቶም ኣይፋለጡ ነይሮም ምስርሕ ግን ናይ ኮመን ኢንትረስት ሓደ ረብሓ ስለ ዝነበሮም ተራኺቦም ማለት እዩ መጨ እንታይ እዮም ዝገልፆ ወዲ ስለ ዝኾነ ፖለቲካ ዘይርድኦ ንዕኡ ካብቲ መድረኽ ናይ ግንባር ንምግንፃል ብዙሕ ሓልኪ ኣይክወስደልና ኣሎ እሱስ ቀሊል ዓቕምን ኣይደለን ዝገልፅዎ ነይሮም ከምኡ ኢለ ኢኻ ነጊረዮ ክነግረካ ማለት በዚ ኣጋጣሚ ሕጂ እዚ ሰብ እዚ ብእንታይነቱ ዝጓዋንይዎ ግዳይ ክገብርዎ ዝተዳለዩ ሰባት እዮም እሶም ግን ኣይኮኑ ኣነ ዝኸፍኡ ዝረኸብኩም ዝኸፈ ፀንሐ ኣብ ዝተፈላለዩ ኣዝዩ ኣሰካፊ መድረኽ ወላ ንፅባሕ ንጓ ኣነ ይፅበየነ ማለት መጫሓ ወይሲ ኣብ መንፈሳዊ ሂወት ዝጓዓ ዝነበረ ፅቡቅ ዝኸይ ዝነበረ ሕጂ 360 ዲግሪ ተጠውዩ ኣብ ከምዚ ዓይነት ንዓና ተዛሪብካ ከምዚ ኢልካ መዓልታዊ ወይ ድማ ምሸት ዝሰርሖ ዘለካ ስራሕን ነው ካባይ መግለጽ ዘድልዮ ነገር ኣይኮነን ተሰምዑ ኣለኹም ባዕልኹም እዚ ጉዳይ ማለት እዩ ኪሮስ ኣብ ኢትዮጵያ ንዘሎ ሰብ ኣቦ ወንበር ጌርካ ኣብ ኣሜሪካ ምምዝጋብ ካብቲ ዘገርም ነገር እዩ ወላ ማለሲ ስለምንታይ እዮም እዞም ሰባት ነቲ መንገዲ ባዕሎም እናኸድዎ ሲ ሓላፍነት ግን ክሕተትሉ ዘይደልዩ ዘለዉ ዝብል ካብቲ መጀመርያ ንዓይ ዘተሓስበኒ ዝነበረ ኣብዚ ቪድዮ ተዛሪቦ ኣለየ በረኸትን ውፍዩን ካልኦት ሰባትን ናይ ግንባር ኩሉ ወዳእቲ ኮይኖም እንዳተንቀሳቀሱ ሲ ብኸመይ ምክንያት እዩ ኪሮስ ኣስፋ ኣቦ ወንበር ተባሂሉ ተመዝጊቡ ዘሎ ተሓታቲ ከዓ መራሒ ኩሉ ግዜ ዝሕተት ስለዚ ወላ ንኸተጋናዝቦስ ብጣዕሚ ዘገርም ነገር እዩ ነይሩ ካብ መጀመርያ ብዝኾነ ሃብቶም መጨጨውን ሕጂ ናይ ግንባር መራሒ ኮይኑ ከም ዘሎ ገለ ይስማዕ እዩ ብዝኾነ ተሓሸውየ ውዳእኒ ንሪኦ ኣለና ናይ ብርጌድና ሓመዱ ጉዳይ ካልእ ካብዚ ውፅእ ዝበለ ሓንትና ኪሮስ ጉዳይ ቀሲልና ክንሪኦ ኢና ቀሲልካ ይዝረአ ቀሲልካ ክረአ እዩ እንታይ ኮይኑ ስለምንታይ ብዙሕ ብተደጋጋሚ እውን ማእሰርታት ኣጋጢሞ ከም ዝነበረ ሰምዐ እዛ ናይ መወዳእታ ቁሩብ ከምቲ ዝብሎ ዘሎ ፍልይ ዝበለ እዩ ካብ ፖለቲካ ወፃኢ ገለመለ ይበሃል ኣሎ ግን ክንፈልጦ ክንክእል ኣለና ማለሲ ኣብዚ ናተይ መንደቕ ተሰቂሉ ዘሎ ሓደ ሰብሲ ቢተወደድ እዩ ቢተወደድ እንታይ ኢሎም ኣሲሮሞ እንድሕር ኢልናስ ዊስኪ ሰሪቑ ገለመለ እዮም ዝብሉ ግን ናይ ብሓቂ ብዊስኪ ተኣሲሩ እሱ እቲ ንዓይ ዘዛረበኒ ማለት እዩ ክፃረ ክኽእል ኣለዎ ገለ ዘብል ዘሎ ከዓ ንሱ እዩ ብዝኾነ ናብ ካልእ ክንሰግር ራሕን ካልእ ስለ ዘስተውዓልና ናብ ሰልጠነ ክንሰግር ኣብዚ ቃልሲ ብርጌድና ሓመዱ ብዙሓት ስምዒታውያን ዝኾኑ ሰባት ንርኢ ኢና ስምዒታዊ ሰብ እንታይ ማለት እዩ ብፍትወትን ማለሲ ናይ ሰናይ ድሌትን ገለ ዝጓዓዝ ሰብ ኣሎ ሓደ ግዜ ሓደ ከዓ ስቑልካ ኣላህዋ ብዘይ ምስትውዓል ሆሆ እናበለ ዝኸይድ ሰብ ከዓ ኣሎ ሕጂ ገለገለ ሰብ ከዓ ብተንኮል ኣሎ ማለሲ በቃ ባዕሉ ፈልጥ ድሓን ኣነ እንተ ረቢሕሉ ገለ እንዳበለ ዝኸይድ ሰብ ከዓ ኣይሰኣነን ግንባር ብርጌድና ሓመዱ መጀመርያ ክእውጅ ከለዉ ንዝክር እንድሕር ኮይና ካብቶም ቀዳሞት ወፂ ዝተቃወምኩ ኣነ ስለምንታይ እዩ እንድሕር ኢልኩም ከዓኒ ብርጌድና ሓመዱ ሲ ከም ብደረጃ ሃገራት ከም ትካል ቆይሙ እንዳተባሃለ ከም ውዳበ ቆይሙ እንዳተባሃለ ሲ ብኸመይኦም
ዝተወሰኑ ሰባት ኣብ ኣዲስ ኣበባ ከይዶም ንሕና ኢና ወከልቲ ብርጌድና ሓመዱ ንዓና ካብ ድሕሪ ዝሰምዕ ክብሉ ዝኽእሉ እዚ ካብቲ ትካላዊ ኣሰራርሓ ዘይምኽታል ዘምፅኦ ነገር እዩ ማለት እዩ ኣብ መወዳእታ ከዓ ብከምኡ ዓይነት መንገዲ ዝተበገሰ ወነንቱ ቶም ዘበገስዎ ጥራሕም ዝኾኑ ካልእ ወላ ሓንቲ ክትገብሮም ኣይትኽእልን ወላ ክትኣልዮም ተፈቲንካ ንስኻ ካብ መወዳእታ ትህስብ ነዚ ጉዳይ እዚ ከዓኒ ዝኸፍአ ዝገብሮ ዝነበረ እቲ ናይ ፋይናንስ ጉዳይ እዞም ሰባት እዚኦም ገንዘብ ክሓቱ እዮም ተበጊሶም እቲ ሽዑ ኣዋጅ ናይ ግንባር ተኣውጅሎ ቤት ምኽሪ ቆይሙሎ ክበሃል ከሎ ኣብ ከመይ እዋን እዩ ንዝብል ኣብቲ ግዜት ንዛረቦ ዝነበርና ስኢልካ ኣላህ ዋይ ኮነ ብምፅራይ ምስቲ ብርጌድና ሓመዱ ዝበሃል ናይ ኢትዮጵያ ዘርእሰናይ ኣቦ ወንበሩ ዘርእሰናይ መለስ ኣቦ ወንበሩ ምዚ በዓል ውፉ ይርክብ ገይሮም ቅድሚ ግንባር ገለም ምዃኑ ርክብ ገይሮም ርክብ ገይሮም ከምዚ ንሓስብ ኣለና ብባይቶ ብርጌድና ሓመዱ ኢትዮጵያ ዝቐረበሎም ሕቶታት ግን ፍፅም ተኣምር ክምልስዎ ብዘይምኽኣሎም ክሰማምዑ ይከኣሉ ድሕሪኡ ክንሓስብ ዕድል ሃቡና ምክንያቱ 800,000 ሰብ ኤርትራዊ ንኽዓጥቕ ተመዝጊቡ እዩ ነይሩ ኢትዮጵያ እሞ ዕድል ሃቡና እዚ ትብሎ ዘለኹም ሃንደበት ዝኾነና ዘሎ ለኣኺኹም እውን ኣይንፈልጥን ኢና ስለዚ ብዛዕባ እዚ ጉዳይ እዚ ክንሓስብ ዕድል ሃቡና ኢሎሞም ምስ ከዱ ገና ገዝኦም ከይበፅሑ ወላ እቲ ቪድዮ እውን ተመሊኡ ሓዲሩ ገለ እዩ ዝበሃል ድሓር ግንባር ገለ ተባሂሉ ተኣውጁ ሰሚዖም ማለት እዮም ናይ ኢትዮጵያ ብርጌድና ሓመዱ ሕሰብዎ ካብቲ ዘገርም ነገር ማለት እዩ ስለዚ ብከምዚ ዓይነት መንገዲ ዝኸይድ ጉጅለሲ እንታይ ኢኻ ትፅበ ዘለኻ መወዳእታ ብዝኾነ ድሓን ኣብዚ ሰልጠነ ግርማይ ብዛዕባ እዚ ግንባር እዩ ዝዛረብ ዘሎ እዋኑ ስለ ዘስተውዓልናሉ ንሱ ከቐፅለና ከምዘይክእል ተረዲእና እዚ ግንባር ዝብል ከዓ ኢኒሽቲቭ ወሲዶም እዞም ኣሕዋትና ማለት እዩ ካብ በዓል ኪሮስ ጀሚርካ ኩላቶም በዓል ውፊ በዓል በረኸት በዓል መጨጨ ኮታ በዓል ዳዊት ኩላቶም እቶም ኣብቲ ናይ ግንባር ኢኒሽቲቭ ዝወሰዱ እውን ማንም ሃገር ውክልና ይሃበቶም ልክ እዩ ኢኒሽቲቭ ወሲዶም ግን ከም ተቓለስቲ ብዙሕ ሰብ እውን ኣብኣቶም እምነት ስለ ዘንበረ ካባይ ጀሚርካ ስዒብናዮም ደጊፍናዮም ሓቀይ እዚ ከዓ ብእምነት ጥራይ ማለት እዩ ብእምነት ጥራይ ሲ ደገፍ ረኺቦም እምነት ዳእሞ ማለት ኣብ ፈጣሪ ክትኣምን ትኽእል ኢኻ እዚ ግን ናይ ፖለቲካ ጉዳይ ናይ ቃልሲ ጉዳይ እዩ ኣብ ቃልሲ ከዓ ብእምነት ዝበሃል ኣይትኸይድና ጉጅለ 15 በሎም እዞም ብምልኦም ብበዓል ኢሳያስ ጠፊኦም ዝበሃሉ እኮ ብእምነት ይኸዱ ስለ ዝነበሩ እዮም እምነት ዝበሃል ኣይሰርሕን እዩ ክውንነት ኢኻ ክትርኢ ዘለካ ኣብ ክውንነት እዚ ነገር እዚ ክብገሱ ከሎሲ ኣበይ ክበፅሕ ይኽእል ንሓንቲ ዕፉን ዘርእካያስ በቂላ ድሓን ኣብ መወዳእታ ኣብ ምህርቲ ምስ ኣኸለት መፅአ ባቃ ምህርተይ ክሓፍሰ ገለ ኣይትብልን ኢኻ ታዕፉን ምስ ዘረኣኻ ብድሕሪኡ ክሳብ መወዳእታ ትበፅሕ ክትከታተል ኣለካ ኩሉ ዝግባእ ነገራት ክገብረላ ክትክእል ኣለካ ብእምነት ጥራሕ ባቃ ብዝኽእልክያስ ብእምነት ድሓን ትበቁል ትኸውን ከምኡ ዝበሃል ኣይሰርሕን እዩ እምነት ኣብዚ ነገር እዚ ኣይሰርሕን እዩ ኣብ ቃልሲ እምነት ዝበሃል ኣይሰርሕን እዩ ሕጋዊ መንገዲ ትኽተል ንብሙሉኡ ኤርትራዊ ተቃላሲየ ዝብል ኤርትራዊ ከዓኒ ዘማልኦ ክኸውን ኣሎ ናይ ህዝቢ እውን ባርኾት ክትረክብ ክትክእል ኣለካ ብእምነት ዳሞ ንሓደ ዝኣመንካዮ ሰብ ድሓር ከም ዝጠለመካ ብምንታይ ኢኻ ክትሕዞ ኣሚነካ ነይረ እሞ ንዓ ኣበይ ከይድካ ኢኻ ክትሕዞ ብእምነት ሲ ኣይክየድን እዩ ማለት እየ ግንባር ትበሃል ቆይማ ማለት እዩ ግንባር ትበሃል ክትቆም ከላ ሃገራት ናብኡ ንክኣትዋ እውን ዝከኣለና ዝኣኽለና ንዕሰብና እውን ክበሃል ይከኣል ጎስጓስ ገይርና ኢና ዝኽየል ዝነበረ ኣብቲ ናይ ግሎባል ብዙሕ ብልሽት ማለት እዩ ናብባት ኣብቲ ሽዑ ግዜ ዘይተረድኦም ኣሕዋትና ክነብሩ ክእሉ እዮም ብጌጋ ዝተረድኡና እውን ክነብሩ ክእሉ እዮም ኖ ናይ ግሎባል ጉዳይ ተረዲእና ነይሩ እዩ ማለት ዘይተረድኦ ሰብ ኣሎ ገለ ኢልካ ክትዛረብ ኣይትኽእልን ኢኻ ናይ ግሎባል ጉዳይ ኩሉ ሰብ ተረዲእዎ ግን ኣብቲ ሜድያን ኣብ ጎስጓስን ዝግበረሉ ዝነበረ እዋን እዚ ግንባር ኦልሬዲ ክምስረት ተሓሲቡ ስለ ዝነበረ ነቲ ናይ ግሎባል ዝበሃል ዝነበረ ኣካይዳ ከመይ ጌርካ ሙሉእ ብሙሉእ ከምዘየለ ትገብሮ ድሕሪኡ ናብ ንስኻ ተኣምኖም ሰባት ማለት ከምዚ ዝበሎ ማለት ብእምነት ማለት ከመይ ጌርካ ናብ ንስኻ ተኣምኖም ሰባት ተሰጋግሮ እዚ ኸይዲ እዚ ተኸይዱ እዚ ከዓኒ ብኣሜሪካ ዝተሰርሓሉ ነገር እዩ ንጹር ነገር እዩ ንኣብነት ኣብዚ መብዛሕትኡ ግዜ ከም ምክንያት ዘምፅኦ ንመን እዮም ከም ምክንያት ዘምፅኦ ንጥዑም ህዝጊ እዮም ጥዑም ህዝጊ ጣዕመ ከም ምክንያት የምፅኦ
مزقت عامن دحر كم مغنيات همصيخا حدا تكال مولو يفرس تبل نحر الله هونغا جيجاي نطعم مزقت عامه خما يجري اللي خسرح تخلا وتي اب جنبار زولو مريحنتون ابتي جلوبال زولو مريحنتون سلامنتاي نطعم مزقت خوينو خالي زي كاله قال الزبل زي بقوع كبلو خالينتي ناي جلوبال جن لك كاوز خفا بيني ما بقسيو ابي موداتو زي فلت جروب زخونو شباب همصيخا كون كان كال امارات تقوم كعرر لويلكا كاب درجه هاجرات تبغيسكا خاني ما اكلاي زخونه حاده نخلاتكا كتامر زخل ودابه تسرح كاب تحت انك بقسك خلالو هاندبت همصيخا كون كان اميريا زفلط سبات اب كمزي يدرف نيرو اب كمزي خمز نيرو اب كمزي قالس نيرو قليلكا يكون سبات اكيب كامصيخاس كاب دحرج زيوم يوم كتبل ولا لوجيك كمان يكون هذا ነገር ስለዚህ እሱ ናብ ሰዓት ዝና ኣብ ከም ደረጃ ኣብጽሕና ዘሎ ማለት ነው ማረዋት ግን እቲ ግንባር ተመስሪቱ እቲ ግንባር ነው ሁሉ ሓቆፍ ዝኽእል ቃልሲ መድረኽ ኢና ክንፈጥር ንደሊ ሓደ ወገን ጥራይ ንገለ ደስ ዘብል ንገለ ዘይኮነ ንኩሉ እንታይ ሕግን ትካላን ንድሕሪ ሃኒፅካ በቃ ንኩሉ ማዕረ ስለ ዝኾነ ንኩሉ ማዕረ ዘሳትፍ ማለት እዩ መን ጀሚሩ ዘይኮነ ሲ እንታይ ሕጊ ዘቆመ እዩ አንጻር መን ዝዓለመ እዩ እንታይ شعبي قصر خلترو صلاتنا يومدو توم كن صلاتنا زوم ناي قلم تقالستي يومدو زوم كمزي يومدو እንዳተው halkas بناي اميريا ዝግበር ዝነበረ ዝብሙሉ እኮ ክርስሳ አይከለኒ ንሰባት ነቶም ሙሃ ተቃለስ ዝባሃሉ ነውሕ ግዜውን ተመክሮ ዘሎም ሰባት ንዖም ከም ዝሩሕቁ ይተገይሩ ጠቅላላ ምክንያቱ ህዝብ ብተፈጥሮ እንታይ ማለት بميديا يطوي يقلسي تزاربت سبات نت حزبي اندحر حصيوم وصنيحم اموداتا نت حزب نختحزو سلا زشغرقا حجنا امنت كو اسياس كاب كلهم ميدا حزباو غنبار زنبورسي تونكو عقم زنبورو نسي مالت هيكونن ግን ንሱ ዝገብሮ ዝነበረ ንሱ ዝخره ዝነበረ ታይራዲ በዘረባዲ በخالدي ነቶም عقم ዝነበሮም ሰባት تحت مريت اسفيروم نحزبي يأمينومي مالتي نتقال لا يدز بحال نتقال ابز خالق قومي تفطير زلو مالتي حجسي مالت هاندبت همصيخا بجروب سبات نعمه اكو قليلكا اقيم كاس دحرنت نت برجين حملس نابزنا عائل كاس كتززو كم زخونه دحن ግብራውዲ ማለት እዚ ታትዩ ስለዚ እቲ መትከልን ትዕላማን ትትካልን ይኸይደና ዝግባእ ንኩሉ ሓቆፍ ይግባእ ማለት እዩ ከይተነጻጸልካ ይኾን ዘሎ ማለት እዩ ስለዚ እቲ ግንባር ተመስሪቱ ያ ዝካለናን ዝኻልናዮን ኣብኡን ግዜናን ካልእን ኢንቨስት ገርና ማለት እዩ እንወይ ሕጂ ዓመት ዝያዳ ኮይኑ ከዓ ክትግምግሞ ከዓ ባህርያዊ ዓመት ከድናዮ ዝኸልናዮ ዓመት ኣበይ በፂሑ እንታይ ተገይሩ ክትብል ማለት እዩ እዚ ግንባር ካብዚ ምስረት ሓደ ዓመት ኣሕሊፍሎ ይበሃላሉ ማለት እዩ ሓደ ዓመት ሓሊፍሎ ኦረዲ እንታይ ከተሰሪሑ ዝብል ሕቶ ሎሚ ክዛረቡ ሊና ማለት እዩ ድሕሪ ናይ ኣሜሪካ ዑደት 2025 ዝነበረ ዝረኣኽሞ ማለት እዩ ግንባር ብርጌድ ሓመዱ እንታይ ሰሪሑ ኣብ ኣዲስ ኣበባ ይኹን ወይ ድማ ኣብ ኣሜሪካ ማለት እዩ እንታይ ሰሪሑ እዚ ሕጂ ክግምገም ኣለዎ ግንባር ዝሰርሖም ዝጭበጥ ብሰነድ ዝተታሕዙ ስራሓት ኣሎ ዶ እንተልና ፍፅም የለን ኦኬ ስለዚ ግንባር ወላ ሓደ ዝሰርሖ ነገር የለን ዝጭበጥሲ ወላ ሓደ የለን ይሉ ሕጂ ንካታተሎ ከም ዝነበርና ኣብ ኣሜሪካ ብብዝሕ ስእሊ ንርኢ ነርና ኢና ኦኬ እቲ ስእሊ ተሓድሽ ኣይኮነን ይኣክል ይገብሮ ነይሮም እዮም ገብሩ ባድራ ይገብሮ ነይሩ እዩ ማለት ገንዘብ ከፊልካ ምስ ፖለቲከኛታት ናይ ኣሜሪካ ምስኣል ንቡር እዩ ኣብ በዓል ኣሜሪካ ገንዘብ ጥራሕ ይሃለወካ እዚ ገንዘብ እዚ ዝሰኣልሉ ዝነበሩ በዓል ውፊድዮም በዓል በረኸት ድዮም ወላ ገለ ዝሰኣልሉ ዝነበሩ ገንዘብ እዚ ካበይ ይመፅኡ ካልእ ሕቶይ ግን ስእሊ ገንዘብ ዘለዎ ሰብ ክገብሮ ዝኽእል ነይሩ ኦኬ ተገይሩኻ ኣብዚ ብፍሉይ ማለት እዩ ኣብዚ ነገር እዚ ዝዛረቦ ዘሎ ብዛዕባ ኢትዮጵያ ክዛረብ ዘለና ኣብ ኢትዮጵያ ኩሉ ግዜ ኢትዮጵያ ማለት ሲቲ ትናይ ብርጌና ሓመሩ ቃልሲ ብኢትዮጵያ ገይሩ ናብ ኤርትራ ወገን ክኸይድ ተዘይክኢሉ ወላ ሓንቲ ትርጉም የብሉን ዝብል ኣተሓሳስባ ስለ ዝነበሮ ብዛዕባ ኢትዮጵያ ጥራሕ ነዝሪ እዚ ስኢልካ ኣሜሪካ ሮገለ ይፅናሐልና
حدا سب أبايتا حيلي تزيولو ترجم يقولون أمريكا خير جل خير وأنا لكم كو أنا زبالة ناي ودنو قصنا بلا ناي إيران كو أب أمريكا خوين كو بقى سلطان جل يبلو مارو أنت جوارا خاص خاور أنت حيل اللو بايتا أنت موزقا مليونات زي أخلو إيران أنا ساعات تدلوي إيران أب ديمقراطية ومن قد خسّقا قرأي ولا الله أنت أبايتا أنت لك أبايتا سك ولا حنت سلزة أبايتا هلو لو تقلاس إيرتراوي أبايتا زتحاز مسحاسك أخاها وحوحاتكو من سيت تقرأي واقعات زي كفر لهم وعل بريتوريا بحال يقوروني أبدقو خوينهم جلس لسزارو وقالت راح يكونن إذا خنفلت كنكلالنا بزغنا سلازي تنا إثيوبيا وجن تنا إثيوبيا نجر تمجمر يعون مالت بوزح حسابات متقعتي زوردن 5 بزر أخو أسرات كاب بوريا مليسنا جلس زبلي حجي بزعما زي قداي زي جنباري مليسوهم زبل زهر اللي سئلكا تزريو جنبار كملس هيكلنيو جنبار سي كم نامنت سبكرو دخل الله نت جنبار نهين صارنت مزراب قال يكونن بدرجة تكال حدا تكال سبات مليسو ختبل قدم كم تكال كله خلاله كم تكال زي اللسي اب اثيوبيا كم تكال زي تفلت حدا متخابسي كما يريو سبات مليسو قال يلقى تزارب بزتفال عليه من قدي سبات كم سمولسو يزرب نيرو كذا حجي ناي اوالات ناي جنبار وزحت استأثر له تخوينهم اليوم رازي يفتحوا عند عرق جنبار ناي بحق فلوت اورخي بخوينو باثيوبيا جلسي انت خوينهم يوم صاحب تاثيرهم دلو زي فتحوا ما خمزي جبن جيروم قال يكونن اوالاتنا جنبارنيم تخوينهم زي فتحوا جنبار ندحر كم تكالا فلوت اورخيبو سبات اوالات جنباري نايلهم ينقاسقسو ندحر الله خوينا اب ኢትዮጵያ ብዙሕ ነገር ኣሎ ኣብቲ ግዜቲ ደሓን ኮሚል ካይ ተዛረብ ገለ ዝበሉኒ ዝገደፍ ኮሎ ግን ኣብ ኢትዮጵያ በዓል ገንዘብ ክገብሮ ዝኽእል ብዙሕ ነገራት ስለ ዘለኻ ብዙሕ ነገር ተኸይድ እዩ ኣነ ኣጻሪየ ዝዛረብ ማለት እዩ ብደረጃ ትካል ንድሕር ተዛሪብና ግን ግንባር ኣብ ኢትዮጵያ ከም ትካል ኣፍልጦ ረኺቡ ኣይፈልጥን ግንባር ጥራሕ ኣይኮነን እዚ ከምኡ ተወልኩስ ነቲ ግንባር كم إلهم سلا زواع وعلو زنورو يخون زلزلهم زخانة يخون تكلا بإثيوبيا أفلوت أزر خبي يلن مسبرجين حمودو متأسسار زلوا وما يلن إذا قولوا سب كردو خلاله أبتك زي تجن بزح متكعت وريدنا مالتي خم إلنا مزرابنا رازينو مالتي يلن نياتو زي يلن بروباغندا كا لوقت بلا يدخلنا زرقس لزخانة تبايت هزلو ولا هم طاش مزلو مالتي صرحو زمستك زخانة سند انتهاليو نعيش دودلي ذا نعيش صباح مدبي كغربا مالتي انتولو مالتي سلازي اللي انا نزار دلنا الله زي بنتولو دي يا غربا ناخ نغربا ناتو تقاسي امينا له لك ناتنا لنا دقيفنا يو نخيزل الناس لزخنا انتولوها بزعبوها مزراب بحراك نبلنا مالتي حجي كابزيا زعابيت مال اغتساب كو استاذ لو انت امنتت كم زي يسرح اب كم امنت يسرحني نسخه غزي خان هيوت كان كل نجر واقعت خفلو زل خان نجر بامنت اكيدني فصم تامر بامنت كيد يلقى نايمن امنت زغلو برجينا حمر رجنا ناس ابت مجمرياس زغونه قرصي نبرو مش سبسي ببزلو تسيو قلمله يساتف نيرو نمن امين اندحرينا نفسه طرح يزامن امنت قال زبال بزي كان نفسها خاله اب امنت زبال سرت كتقبر يا بلكان ازخونه منقسقاسك كم እዚ ስድራቤት አሁን ነገር ገለ ይኮነን እዚ ጉዳይ ቃሲ ምዘይ ተፈልጦም ሰባት ደቂ ሃገር ካን ደቂ ዓዲ ካን ብምዃኖም ጥራሕ ንሓደ ኣብ ኤርትራ ዘሎ ስርዓት ንኽትቃወም ኢልካ ትኸዶ ዘላ ኸይዲ ብእምነት ክትከዶ ኣይግባእኒ ብእምነት ዝበሃል ፍፅም ክኸውን ኣይግባኦን ማለት ስለዚ ዝዓበየ መልእኽቲ ኩሉ ሰብ ክወስዶ ዘለዎ እዚ ብእምነት ዶ ገለገለ ፍፅም ኣጥፍዎ ድሕሪ ሕጂ ሰብ ብእምነት ዝበሃል ክኸይድ የብሉ ኣብ ዝኾነ ኸይድኻ تأمنوا مسألة مكاخة بدحرينا بيخا السكوي تحته بسرعات يسبك خيزولو بسرعات بحقي بودابق خير خلاله صباح نقول تحتات نزلوا او دابق تأمن كلالك اب سبات امنت امبير كان دحر حدا من قد توعيسكا توم سبات حسابا ما بزقيروا له نعوم زطعموا وسانه انكسنو نسخه خنتاي تخوني شو تمسوم زحدركايو امنت يوصاك على شو معناته تأمنت حزمان دحر كيروم تطفيا ما وديك الله سبحانه وتعالى معناته سرت ناتك امنت سلازنا ورا
ኣብዚ ሕጂ ስለምንታይ ዝብል ሕቶ ግን ክንምልሶ ኣለና ማለት እዩ እዚኣ ክንፈልጣ ዘለና ኣነ ከማኹም ደጋፊ ግንባር እየ እንቶም ንግንባር ትድግፉ ኣካላት ማለት እዩ እንተኾነ ግን ዕግበት ኣብ ኣሰራርሓ ናይ ግንባር ኣይረኣኹም እዚ ብቐፃሊ እውን ዝዛረበሉ እየ ስለምንታይ ንዝብል ሕቶ ግን ክመፅ እዩ ማለት ኣብ ኣሜሪካ ሕጂ ዝተገብረ ርክብ ምስ ናይ ሴኔተር ቴድ ክሩዝ ከምኡ ናይ ቴክሳስ ማለት እየ ከምኡ ናይ ኣሜሪካ ናይ ካሊፎርኒያ ኮንግረስ እዚ ሜን ብሬድ ሸርማን ዝበሃል እንታይ ኣፍርዩ ኢና ክንበሃል ዝግባእ ሕጂ ስእሊ ርኢና ሓቀይዶ እንታይ ኣፍሪ ካብ ስእሊ ወፃኢ ዝተገብረ ነገር የለን ኣስፋር ኣዛይ ነው ይዛረብ ዘለዎ ካብ ስእሊ ወፃኢ ዝተገብረ ነገር የለን ሕጂ እቲ ኩሉ ክንገብር ከለና ድሕር ደኣኒ ኩሉ ዓይነት ወፃእታት እንዳውፃእና ኢንቨስት ንገብር ኣለና ሕጂ ጉዳይ ገንዘብ እዩ እዚ ኣዛራቢ ክኾን ዘሎ ምክንያቱ ብርጌድና ሓመዱ ካብ 2022 ጀሚሩ ክኸይድ ምፀንሐ ኣብ መወዳእታ ብዛዕባ እቲ ገንዘብ ዝምልከት እዚ ግንባር ገንዘብ ከም ዝኣከበ እዩ ዝስማዕ ብዙሓት ሰባት እውን ማልያ ዘይብሉ ገንዘብ ወፍር ገይሮም እዮም ስለዚ እዚ ኣካልቲ ናይቲ ቃልሲ ናይ ብርጌድና ሓመዱ ስለ ዝኾነ እቲ ገንዘብ ብኸመይ እዩ ኣበይ ኣትዩ እንታይ ከተገይሩ እዚ ሕቶ እዚ ክምለስ ክኽእል ኣለዎ ምስቲ ወርናግድ እዩ ምስ ካልኦት ሰባት ዲ ገለ ኣብ ስእሊ ስለ ዝተሰኣልካ ዝቕየር ኣይኮነ ናይ ኤርትራ ፖለቲካ ብኸምኡ ይኮነን ዝቕየር ኣብ ባይታ ሰብ ዘይብልካ ውዳበ ዘይብልካ ኣብዚ ስለ ዝተረኣኻ ኣብ ስእልን ገለን ምናልባት ብቐዳማይ እውን ተዛሪበላ ነይሩ እዛ ጉዳይ ከም ሰብ ንዓኻ ንመፃኢ ፖለቲካዊ ስልጣን ክትሕዝ ትደሊ እንድሕር ኮንካ ኣብ ኤርትራ ፕሮፋይልካ ምህነፅ ክኾነካ ክእል ነዚ ቃልሲ ብርጌድና ሓመዱ ግን ንቕድሚት ከሰጉሞ ዝኽእል ኣይኮነን ኣብ ባይታ ሰረት ክሳብ ዘይብልካ ማለት እዩ ስለዚ ጉዳይ ገንዘብ ሕጂ እውን ክረአ ክኽእል ኣለዎ ማለት እየ እዚ ናይ ግንባር ዶ ገለ ውድቀት ገለ ግንባር ዝኸዶ ካይዳ ርኢኹም ዶ ተባላሽ ገለ እዚ ኮነን ትሕት እዚ ብሙሉ ናይ ኩሉ ተቃላሳይ ኤርትራዊ በሎ ብርጌድና ሓመዱ በሎ ናይ ኩሉ ውድቀት እዚ እቲ ግንባር ኣካል ናይ ተቃላሲ ኤርትራዊ ብሙሉ ንግንባር ዝድግፍ ዘሎ ሰብ እኮ ተቃላሲ ኤርትራዊ ብኸመይ ናብ ከምዚ ዓይነት ከይድና ዝብል ሕቶ ናይ ኩላትና ኩሉ እኮ ማለት ናይ ኩላትና ድኽመትን ውድቀትን እዩ ኣብ ከምዚ ብፅሒና ዘሎ ንሱ እቲ ሓቂ ክኸውን ዘለዎ ማለት እዩ ስለዚ ንድሕሪ ሕጂ ከምዚ ዓይነት ነገራት ንኸይመፅእ ብኸመይ ክውገድ ዝኽእል ገለ ኣብኡ ሰብ ከተኩር ዘለዎ እምበር ብግንባር ብገለ ዝጀመረ ይኮነ ናይ ኤርትራውያን ውድቀት ንሕና ካብኡ ክንመሃር ብዘይምኽኣልና እቲ ሽግር ዝኸውን ዘሎ ታዝብሉ እዚ ነፃ ይኮኑ ማለት ኢንቨስት ግበር ኣለኹ ከለኹ ካብቶም ዳኻትሮ እዚኦም ምሳሌ እዞም እናው ካብ ስእሊ ወፃኢ ዝተገብረ የለን ዘይንፈልጦ እንዳሃሊ ግን ኣብዚ ሕጂ ይንጎሩና ንዛረብ እዩ ናተይ ዳሽሙ ማለት እየ ኣብ ኣዲስ ኣበባ ከንታይ ይግበር ኣሎ ስጋብ ሕጂ ዝተገብረ የለን ምክንያቱ ሓደ ኣብ ነንሕድሕድካ ዘይምትእማን ዝፈጠረ ከይድሎ ማለት እዩ ኣባላት ብርጌድና ሓመዱ ግንባር ኣብ እስር ቤት ናይ ኢትዮጵያ ከርተት ይብለለው ማለት እዩ እዚ ሕጂ ሓደ ካብቲ ዘተሓሳስብ ነገር ማለት እዩ ኢትዮጵያ ንድሕሪ መቃለሲት ባይታና ኮይና ሓደ እኳ ኣባል ናይ ግንባር ክእሰር ኣይግብኦን ወሙዚኣ ኮያ ዋላ ብዙሕ እውን እቲ ኣዛራቢ ኮይኑ ዝነበረ ንዓያው እቲኻ ማለት እዩ ግንባር ሱራት ፈቲሑ ገለ ዝብል እሞ ከዓ ኣብ ኣዲስ ኣበባ ከይኮንሲ ኣብ ቡሬ ምስ በፅሑ ኣብ ደባሲ ግንባር ኣፍቲሕዎም ንሰባት ብደረጃ ትካል ገለልካ ክዛረበሉ ቁኑዕ ኣይነበረን ነቲ ሰብ እውን ዘየድሊ መልእኽቲ ኢኻ ተመሓላልፈሉ ዘላ ከምዚ ኤርትራዊ ተቃላሲ ኣብ ኢትዮጵያ ሲ ኣፍልጦ ረኺቡ ይንቀሳቐስ ከም ዘሎ ገለ ዝዓይነቱ ኢኻ መልእኽቲ ተመሓላሊፉ ነዚ ኣነ ጉጉይ ኢለዮ ሰባት ክመልሱ ይኽእሉ እዮም ኣይክእሉን እዮም ገለ ኣይኮነን ብዙሕ መንገዲ ኣሎ ኢትዮጵያ ሰባት ክትመሰሉ ትኽእል ብደረጃ ትካል ግን ኣብዚ ሕጂ ሲ ዝዛረቦ ዘሎ ሰምዑ ኣለኹም ኣነ ፈልጥ እየ ኣበይ ናይ እስር ቤት ተኣሲሮም ኣለዉ ኢትዮጵያ ገለ ኩሉ ይሰምዑ ከ እዞም ኣባላት ናይ ግንባር እንታይ ኮይኖም ንኣ ከውፅኦም ዘይክእሉ ሕጂ ባዕሉ ዝሓተ ዘሎ ሕቶ እዩ ትሕቲ ዝኾነ እዋን እንተተኣሲሩ ኣጋጣሚ ኮይኑ ከዓ ኦቨርናይት ክወፅእ ዝግብኦ ንወርሕታት ዝእሰሩ ግን ኣለዉ ዝተወርሒ ሰለስተ ወርሒ ዝተኣስሩ ኣለዉ እሞ ከዓ ኣባላት ቃልሲ እንዳሃለዉ ከለዉ ማለት እየ መንእስያት ኣብ ኣዲስ ኣበባ እውን ዘለዉ ኣብ ሓደ መድረኽ ክመፁ ይከኣሉ ማለት እዩ ስለምንታይ እዚ ሕጂ ሕቶ እዩ ምክንያቱ እቲ ቃልሲ ወይ እቲ ግንባር ሓቃፍ እንዲ ክኸውን ዘለዎ ዲፕሎማሲ ሰሪሑ ዚ ቅድሚ ምስ ሃገራት ምስ መቃልስትኻ እንዲኻ ኣብ ሓደ ናይ ምምፃእ ክሰርሑ ዘለዎ ኦኬ መምህር በየነ ገረዝግሄር
عنتوي تنكف أبيلكم نيرة قد حجي وانت زاري أنا تسمع زخيل مالتي أب حدكم وتقولهم لا تصبغ حسابي كم حساب تقبل يا أخي جين كم مجمريو أبغاغوسو زي تعاي انتاي أخا حجي تتصبز لخا مالسي انتاي زلو تتصبيت بايتو زبال أب إثيوبيا أدلينا فحيبل كوي ممر بين عفوت يخوم إلوكو يميلو أب إثيوبيا من إلو منقس إثيوبيا فحبلو إلنا أوكي منقس إثيوبيا خمو خمس بلسي بمنتاي جبت لنا فحبلو تراح لهم وفي نا إثيوبيا برجينا حمد فحيبلن يقتل الله ولا هذا سزارهم سبيل نا يحكي لهم منقس إثيوبيا خميلو يسخالو حتى يدعم ماسي بمنتاي مخنيات مالتي نوفي بفوليسي نايمن وكاله سلازخونه منقس إثيوبيا شعوس نا ولا حدا وكالي نبرن وفي ولا خبرو مصاي جلس هاي نبرن ماسي كاب مريحنت وريدين يرو سلازي من يلوم يم من يلوم يم مالتي منقس إثيوبيا بفولي مالخت نوفي هبم كم زبلدو قال لهم سودو انت بخمي من قديزي كن حاسبوا العدل هاونا مسولون كن امودا تازبلكو عنتوي مالتي اواج قال بيت مخرق من لنا رو غنزبنا كم زسدودو اواصو قال زبل سمعنا يعني يرو مالتي بزخونه تي منسي ارتراوي ندحر حجون كحسب كخلالو بعيرو غنا الحج خلا عزلو انت زركو ناي جنبار ندحر داني اب ኢትዮጵያ ዝተኣስሩ ኣባላት ግንባር ኣለዎ ኮይኖም ስለምንታይ ዝብል ሕቶ ክለዓል ክኽእል ኣሎ ስለምንታይ ኦኬ ንግንባር ኢሎም ቃለሱ ኢሎም ዋጋ ዝኸፍሉ መንእሰያት ምንም ዝትንክፎም ሰብ ክህሉ ይግባእ ብኮንፊደንስ ከዓ ኢትዮጵያ ክነብሩ ይግባእ ቀሳቀሱ ይግባእ ማለት እዩ እዚ ዝተፈላለዩ ምክንያት እንድሕር ደኣኒ ዝእሰሩ ኮይኖም ግን ማእሰርቲ ዘጋጥሞም እንተኮይኑ ከም ኩሉ ዜጋ ማለት እዩ بفولي نتجمبار مالتي قازنا نحرب إثيوبيا بايتا تواهبنا عدل تواهبنا تفايدنا كنبل كوينا زيان نحرق قبل زي كل إيد كوين إثيوبيا بقى تطور كبر زلوا مالتي وي ملو عدل جمبار بايتا هبنا هنا الأفلوت أغهبار له أفلوت أغهبها ملو حسنا أغهبار له بعدها على ساي مالتي ملو حسنا حجي يا بزغونتي حتتات حجي كونن كحتت زغبو قدم كحتت زغبو اب ኢትዮጵያ እዚ ዝብሎ ዘሎ قدم كغبر زغبو قدم سوم استغبره خا بدحريو خا ناب كاله تخيد مالتي قدم غنا افلوط خركب كخلالو او حيل خاري خا توديبكا عقم لن نحريكا خفلط تركب نزن مغبار كن تي ኤርትራዊ አምንቅስቃስ ኮሎ ካብ ወፃኢ ዝኸዱ ሰባት ሪኢና ማለት ይሕንፍሹ ሽእትዮም እዚ ተሐቅ ማለት እዚ ከዓ ሓድሽ ሕጂ ዝጀመረ ነገር ኣይኮነን ኣብ ቃልስና ኤርትራውያን ኣብ ኢትዮጵያ ንነዊሕ ግዜ ዝኸይድ ዘሎ ንድሕሪ ሕጂ እውን ክመጽ እዩ ካብዚ ሕጂ ንሪኦ ዘለና እውን እንተ ዘይተማሂርና በቃ ኤርትራውያን ሲ በቃ ንቕወጾ ማለት እቲ ኣብ ኤርትራ ለውጥ ምምጻእ ዶ ገለ ዝብል እንድሕር ክንዕረ ተሓሳስባና ኣብ ሕጊ ኣብ ፍትሒ اب حبير كان اي مقلاس منفس تزي مصينا ولا حنتي بقى نقو اسياس كوهم زسل زفلت كويني ارتراو خم دريتو كل زبلو زلو نزخن صبري كالنا زلنا احنا بكمزلو ود عديدو بتحره يامنو ايدو كمزيلو يزارب نيرو قال سباسي بقى ابلعلو وفي طرح امنا سلا زلوهم سي انتم سبات نعمو با نحاده سب ناي قال سمولو كيد ايتسكموني خا خمو زبهال يلن تكاليو نقال سخ مرح زخل نبر والقسب ايكونن قال سب تكالي خيد زخل كا تزاروم كم زيلو تزارب كويوا مونتاي ناي تزارب كا كون تامنولو تكون كان حدا سبون اب حدا زتودب تكال ياتي خاطر حخانه سب كتسرح تخل نبر اب زوريا ناي تسب قومه تكال امتي خا خد اي تخلني امو خا انا خاب سمع زلخو مالتي كساب حجي اب زخونه يكون مريحنت ناي جنبارون يلن وفي سلامنتاي دحر زوم سبازيوم بزح سبات او في امنت علنا يلون كنز اكل غنزب يوفروا له خوينم سلامنتاي وفي اب زخونه سلطان ناي جنبار كره زيدل زلون انت خويني زبل حتو خا يملسو كملس خلالو كيروس اسفها ابومبريل كمزجيبكا حجونتي غنزب انجلن دله بمولو نابي اتي انتايو خمايو غلا زبل ون ماني خملسو
ኣብ ሰባት እምነት ይሕዲርካ ዝሰለልካ ገንዘብ ሕጂ ወኣነኮ ማለት ወሃብ ቃል ገለ እምበር ወላ ሓንቲ ነበረን እንተይልካ ሰብ ድሕሪ እንታይ ሃትገብር ናይ ገንዘብ ንዓይነት ነቶም ፋይናንስ ዝነበሩ ሕተትዎም ኩለካ ኣብ ወንበር ኬልኩም ሕተት ወንበር ኣነ ደኣ እሞ ድሕሪ ኢልካ ሰብ ሽዑ ንመን ኢኻ ትሓት እዚ ኩሉ ንሪኦ ዘለና ውድቀት ናይ ኩላትና ኤርትራውያን ብሓፈሻ እዩ ማለት እዩ ስለዚ ካብዚ ነገር እዚ ክንመሃር ክንክእል ኣለና ውድቀት ናይ ግንባር ውድቀት ናይ ገለዶ ናይ ግሎባልዶ ናይ ገለዶ እንዳበልካ ስቁልካ ዝሕለፍ ነገር ኣይኮን ናይ ኩሉ ተቃላሲ ኤርትራ ውድቀት እዩ ከምዚ ኣብፅሒና ዘሎ ብብርጌድና ሓመዱ ዝጀመረ ነገር ካ ኣይኮነን ክቡራት ተኸታተልቲ ንሎሚ ሒዜ ዝመፀኹ ቪድዮ እዚ ይመስል ኣብ ቀፃሊ ብኻልእ ትሕሶ የራኽበና ንለብም